ክቡራት ተዓዘብትና፣ እዚ ዝጸንሐ ሕቶታት ምሳና ብጽሞና ተኸታቲልኩሞ ክትኮኑ በዓል ምሉእ ተስፋ እየ። ሕጂ ድማ ካብዚ ሕቶታት ሽወያ ንዓኹም ክነዕርፈኩም፣ እስከ ካብዚ ሕቶታት ውጽእ ኢልናሲ ኣብዚኤን ኣለዋ ብሞደርና ኢንተርቴይንመንት ዝተዳለዋ ከምዚ ንኣሽቱ ንኣሽቱ ሕቶታት እየን። ከምዚ መግለጺ ገለ መለስ ንእሽተይ ዘድልየን ሕቶታት ንዓኹም ንመዘናግዒ ተባሂሉ ዝተቐረበ ሕቶታት ኣለዋ። ቅሱነይ፣ እዚኤን ሕጂ ብዕጫ እየን ዝበጽሓ። እሺ። ኣነ ናተይ ከልዕል እየ፣ ንስኺ ናትኪ ተልዕሊ፣ ዝበጽሓትኪ ትሓትኒ፣ ኣነ ኸኣ ዝበጽሓትኒ ሓተኪ። ትሓተኒ። ብዕጫ እዩ ግን። ጸገም የብሉን። ብመን ትጀምር እያ እዛ መደብ? ዳሕና ኣነ ክጅምረልካ እየ። ዝሓለፈ ህይወትካ ከም ዘይነበረ ኮይኑ ክድምሰስ ትደልዮ እንታይ እዩ? ዝሓለፈ ህይወትካ? ኣብ ዝሓለፈ ህይወተይስ? እንታይ? ብምሉእ? ከም ዘይነበረ ኮይኑ ክድምሰስ ትደልዮ። ዝሓለፈ ህይወትካሲ ከም ዘይነበረ። ወላ ሓንቲ። ዝድምሰስ የብልካን? ዝድምሰስ የብለይ። ማቴስ፣ እዚ ኩሉ ኣብ ህይወተይ ዘጋጥመስ ነዚ ኣብዛ ዛመ ኺዳን ብዙሕ ድድምሰስ ኣለኒ ኢልካ ትዕልለኒ። ዋ፣ ሓሶት እዩ፣ ሓሶት፣ ሓሶት፣ ፍጹም ታም። ዋ። ኖ፣ ኖ፣ ኣነ ዜሮ፣ ብህይወተይ ክድምሰስ ከዘክረካ። ዝደልዮ ነገር የብለይን። ሓቂ። ብእውነት፣ ዋ፣ ኖ፣ ኖ፣ ነዚ ዘሎ ዜሮን ነዚ ሕጂ ኣነ ዝኾርዓሉ ዝፈትዎ ዜሮን ሲ ክፍጠር ተኾይኑ ግድን እቲ ዝሓለፎ ነገር ክሓልፍ ኣለዎ። ዝድምሰስ ነገር ኣነ የብለይን፣ የብለይን፣ የብለይን። መሊሳ ክኸውን ተስፋ ገብር። ከባድ ድያ ኮይና? ኖርማል። ንሰብኣይኪ ክትጽውዕሉ ትደሊ ሰለስተ ናይ መቀባጠሪ ስም። Oh my God. Please help me. ንሰብኣይኪ ሰለስተ ንሰብኣይክስ ክትጽውዕሉ ትደሊ? ዋ፣ ሰለስተ ራእይ በዝሓን ሓንቲ ዶ ክብል? ሰለስተ? ውሒድዎ ከማን። ሰብኣይኪ? ኪዲ። ንሰብኣይስ ክትጽውዕሉ፣ ንሰብኣይኪ፣ እስኽስ ክትጽውዕዮ ትደሊ? ትደሊ ወይንስ ንሱ እዩ ክጽውዓኪ ትደሊ? ታሕቶ እስከ ራእያ፣ ከምኡ እንተኾይኑ ከዓ ጽቡቕ ስነግረና። እሳ ንዑ ክትጽውዕ። ታሕቶ ተረዲኣትክላ ምሽ? ንሰብኣይኪ ክትጽውዕሉ። እስኽስ ክትጽውዕዮ ንሰብኣይኪ ትደልዮ ሰለስተ ነገራት። ሰለስተ ኣቀባጣሪ፣ ናይ መቀባጠሪ ስም። ምናልባት ዶ ንኣብነት ሕጂ ቬሮ እንድሓን ንበሎ፣ ቬሪተይ ገለ ዶ ምበልኮ ነይረ? ምበልኮ። በዓል ሓዳር ኣይኮን። ንኣብነት ሕጂ ኣነ ንቤቢ ሕጂ፣ ቤቢ ይብላ፣ my love ይብላ፣ ትብላ ምሽ ዶ? ዝያዳይ፣ ፍቕረይ፣ love of my life። ገለ እዚታት ገለ ሕጂ መቀባጠሪ ሽም ይሻል። እታ ሕቶ እንዲያ ክንቀያየር ነይርና ምሽ ዶ? እሞ ኣይደልን እዩ። ኣነ ሬ ዘይትምልከተኒ ከላ ከማን መሊሰ። እዎ፣ ክትብሎ ትኽእል እንዲኻ፣ ሓቂ ምዝራብ ትብሎ ኢኻ። ንኣብነት ሕጂ፣ ንኣብነት ቢንያም እስከ ንበሎ ሽሙ። ቢንያም ቢነይ፣ ይባላል። ቢነይ፣ ናተይ፣ ናተይ። ገለ ትብሎ። ቀጽል እየ፣ ሰለስተ እያ ሳልሰይቲ፣ ዋይ። ቢንያም ናተይ፣ ፍቅር። My love፣ እዎ። My love፣ ኖርማል እያ። ሓደ ሓደ ግዜ ኸዓ ኣዝዩ ምቅብጣር ከዓ ናቱ ክስታይ ነገር ኣለዎ እኮ። ብጣዕሚ። እዎ። ዝያዳ ደስ ይብል። ድሓር ምስ ተፋለጥካ ከለኻ። ወይ ሰብኣይ የብለይን ንኽምባል እዩ። ከምኣ ደይብላ እታ ሕቶ ንቐጽል። እሺ። ኣነ ደይ? ናትኪ እያ። ተራር ባተ ትበጽሓካ። ገርመክስ። ግደፍ፣ ግደፍ፣ ኣቑስነይ። ግደፍ እባ ከምዚ። እዋ፣ ኣብቲ ሞያ ዋላ ሓደ ኢደ እግሪ ዘይብለይ፣ እቲ ሞያ ክህልወኒ ነይርዎ ትብሎ እንታይ ኣሎ? ኣሃ፣ ኣብቲ ሞያስ ኢደ እግሪ ዘይብለይ ክህልወኒ ነይርዎ እዋ፣ ትብሎ ዝብሎ። ሞያ። መሊኡ እንዲ እሞ ክንደይ ክብሎ እየ። ኢንጂነር። ኢንጂነር ክኸውን ማራ ኬፍ ትበኒ። ኣይኮንኩን። ካበይ ከምጾ? ኣይኮንኩን ግን ብጣዕሚ ኢንጂነር ገለ፣ ብፍላይ እዞም ሲቪል ኢንጂነሪንግ ገለ ወይ ከዓ ኣርኪኦሎጂስት ከዓ እዚኦም ምሻ ኣለዉ ናይ ጥንታዊ ንብረታት ዝፍሕሩ ካብ መሬት ገለ ከምኡ ዝፈትዎ ሞያ በቃ እሱ ከዓ ኬፍ ይበኒ። ኣጆኻ ግን ኢደ እግሪ የብለይ ወላ ደሓን ክትከውን ኢኻ። ይግበረለይ። ኣልዕል በል። ቁሴ። ዝዓበየ ፍርሕኺ እንታይ እዩ? ኣብ ህይወት ዘፍርሓኪ ነገር እንታይ እዩ? እዋ። ከማን እንድያ ትሕቶ? ኣብ ህይወት ዘፍርሓኪ ነገር እንታይ እዩ? እዋ፣ ኣብ ህይወት ዝዓበየ። ሕጂ እኮ እንታይ ድዩ ከምዚ ጥልመት፣ ስደት ገለ ክኸውን እኮ የብሉን። ኣብ ቅድሚ ኣምላኽ። ሕጂ ንኣብነት ንዓይ ሕጂ ዘፍርሓኒ ነገር ዶ ክነግረኪ? ኤግዛምፕል ክኾነኪ፣ ኤሌክትሪክ። ኣብ ህይወት ዘፍርሓኒ ነገር እንታይ እዩ በልኒ? ኤሌክትሪክ ከፍርሓኒ መዓት። ከምኡ በሊ። ሓቅኻ እንዲኻ፣ ኤሌክትሪክ ኣይፍርሓካ እዩ፣ ሓቅኻ። ኣነ ኤሌክትሪክ ሕጂ ኣይፈቱን። እዎ፣ ሓቅኻ እንዲኻ። ንዓኻ እንታይ ግን እንታይ ድዩ? ደፍርሓካ እኮ ኣሎ። እዎ። ኣብ ከምዚ ግን ገሊኡ ጥፍእ እብለካ። እዎ። ንኹሉ ክዝክሮስ ኣይትኽእልን ኢኻ እምበር፣ እዎ። ዘፍርሓኒ ነገር። ዋ፣ ብዙሕ ኣሎ ግን ዘኽብሮስ። በዛ ናይ ኤሌክትሪክ ትኺደለይ ደሓን። ኣነ ወላ ኤሌክትሪክ ብጣዕሚ እዩ ዘፍርሓኒ። ኣነ ዘዝበልኮ ንምንታይ ኢኻ ትብሊ? እምቢ፣ ኣነ ኤሌክትሪክ ናተይ። ትጸንሕ ኣለኻ። ሓዊ እንዶ ብል ወላ ደስ ክብለኒ። ኖ፣ ኖ፣ ናይ ብሓቂ ግን ኤሌክትሪክ ስምሻ ኣሎ። ማይ ሒዝካ ጸኒሕካ ገለስ ኣዝየ እየ ዝጥንቀቐሉ ኤሌክትሪክ። ትፈርሒ እያ። እዋ። ከማይ። መሳሰል ኣለና መሳሰል ኣለና መስለኒ። መስለኒ ትመሳሰል። ገለ ዓይነት። ክልተ ደሪበ። ሓንቲ ባሕተት። እወ፣ ሓራይ። ሰባት ምስ መን ፍሉጥ ሰባት የመሳስሉኻ? ሰባት ሲ ምስ መን ፍሉጥ ሰብ የመሳስሉኻ? ምስ ኣቦይ። ካብ ኣቦኻ ወፃኢ። ምስ መን ፍሉጥ ሰብ ዶ የመሳስሉ እንደ? ዋላ ኣብ ኣክቲንግ ምስ ክስቶ ትመሳሰል ንወላዲኻ ዳ ብኩሉ ነገር ብምስሊ ብኩሉ ነገር እወ፣ ዋላ ብኣክቲንግ ዋላ። ምስ ካልእ ኣመሳሲሎም ይፈልጡ እዮም፣ ግን እቲ ቅርፂ ጭሕመይ ገለ ጨጉረይ ሲ ምስ ሓደ ክሊድ ዝበሃል ኣሎ ደራፋይ ናይ ደገ። መን ሽሙ? ክሊድ። ክሊድ። ከሬክ ኤርሃ ምስ ረኣኸዮ ልክዕ ይመሳሰል ይብሉኒ ሰባት። ኣበይ እሞ ክረኽቦ ብሎም ኣነ? ንስኻ? ከምኣ ዶ ይብላ? ንዓኻ እንታይ በፂሓትካ? ወላስ ግድን ክምልስ ኣለኒ? ግድን መልስ። ኣነ ኤሌክትሪክ በፂሓት እንደ መሊስያ ዶ? ሓራይ እሺ። ኣብዚ ተዋሪዱ። ሓደ ግዜስ ካስቲን ኣብ ኣስመራ ከለኹ ማለት እዩ። ዳርጋ 2019፣ 2018 ናይ ሳሮን በረኸት ነይራ እታ ስራሕ ሲ። ቁሩብ ምምስሳል ኣለክን። እቲ ዳይሬክተር ዝነብሮ እታ ስራሕ ማለት እዩ። ትመሳሰላ ኢኽን ከኣ። ጸዊዑ ነይሩ ምስኣ። ኣብ ገለገለ ሰባት ከ ከምኡ ሰምዕ። ገለ ብኣክቲንግ ድዩ ዋላ ብምሻሎ? ኣነ እኮ ንመሳሰል ኢለ ይሓስብ ነይ። ገለ ግን ኣለ ደመሳስለከን ገለ። ምስ ሓደ ፍሉጥ ወዲ ወይ ጓል ድራር ክትድረሪ እንተትበሃሊ ምስ መን ምመረጽኪ? ጓል ወይ ወዲ? ጓል ወዲ ፍሉጥ። ፍሉጥ። ብዙሓት እንድዮም፣ ሓደ ግድን ድዩ? ሰለስተ ክጠቅስ ከሎ? ደስ ይብል። ሰለስተ ክጠቅስ ከሎ? ምስ ባድሻ። ምስ ባድሻ ተራኺብና ይንፈልጥ ናብ ስራሕ። ብእውነት? ብእውነት። ኣጋጣሚ ሓንቲ ስራሕ ነይራ፣ ካስቲ ነይሩ ብኣብ ሓንሳብ፣ ግን ኣጋጣሚ ምስ ሓመመ ካልእ ተቐይሩ። ባድሻ እቲ ካስት ምስ በሉንስ ሓጎሰይ በቃ። ማራ በቃ ተሓጒሰ። ሃዳናይ ትብል ነይራ ናይ ዓዲ ናይ ገጠር ናይ ወጊሕ ምስ ሓጼን። ደሓር ግን ኣብ ትሬኒንግ ኣነ ንዑ ተጸቢየ ክመጽእ ኣይጠዓሙን፣ ቁሩብ ሓሚሙ ስለ ዘሎ ኩነታት ጥዕና ካልእ ተቐይሩ። ማስ ትደልዮ እንሻሎ ክትረኽቦ። ባድሻ ምበልኩ። ጽቡቕ መልሲ። ኣብዚ ዘድንቑኒ ባድሻ። ጽቡቕ መልሲ። ካልኦት እውን ኣለዉ፣ ደሓን ሓደ ኣኽለኒ ሕጂ፣ ንሕጂ ሓደ። እዋ፣ ሓደ ኢኻ ተባሂሉ። እዋ፣ ሓደ ይቀጽል። ንስኺ ትሓቲ መስለኒ። ንስኻ ዲኻ ሓቲትካን? ኦኬ፣ ተደናጊረ ጸኒሐ። ብዙሕ ሰብ ዝፈትዎ፣ ንስኻ ግን ትጸልኦ ነገር። ሕጂ ብመግቢ ክኸውን ይኽእል እዩ። ብዝኾነ እዋ። ሕጂ ማካሮኒ ይፈቱ ነይሩ። ብዙሕ ሰብ ፈትዎ እዩ ማካሮኒ። ኣቮካዶ ይፈቱ ነይሩ፣ ብዙሕ ሰብ ፈትዎ እዩ። ኣነ ግን ደስ ሓምሊ እውን ኣንተ ይኮን። ሓምሊ ከዓ ይፈቱ። ስታታሉ ሕጂ ካልእ ነገር ከምዚ ካልእ ነገር ከየል ማለት ኣይተረዳእ። ዋላ ብመግቢ ደሓን ዋላ ሓደ። ኣይፎን ሕጂ። ኣይትፈቱን ኢኻ? ኣይፈቱን ሕጂ። እንታይ ገይራትካ ኣይፎን ትጸልኣ? ብጣዕሚ እየ ዝጸልኣ ኣይፎን። እንታይ ከም ዝኾንኩ ኣይፎን ኣይፈቱን ሕጂ። ናይ ሳምሶንግ። ጋንታ ሳምሶንግ እዩ። ጋንታ ሳምሶንግ። ክህልወኪ ትደልዮ ሰለስተ ነገራት። ክህልወኪ ትደልዮ ሰለስተ ነገራት። ክህልወኪ፣ ከመይ ደኣ ቢራ ሓወይ፣ ክህልወኪ? ክህልወኪ ትደልዮ ማለትስ፣ ከምዚ ተዝኸውን ወይ ከምዚ ተዝህልወኒ ትብልዮ ሰለስተ ነገራት። ክህልወኪ። ሓግዘኒ እስከ፣ እንታይ ክህልወካ ትደሊ ንስኻ? ኩሉ ኣለና፣ ንኣምላኽ ይመስገን። ጽብቕቲ መልሲ እዩ። ማለት ክህልወኒ ትብሎስ እንደ ክስታይ እንድዩ ሕጂ። ሕጂ ኣነ ሕጂ እንታይ ክህልወኒ ደሊ ሕጂ ናትካ ሕቶ ሳነ ምልሶ ኣለኹ። ሕጂ ቆጢብካ ምዝራብ ንኣብነት ሕጂ ምስ ኩሉ ሰብ ኣነ ተላጋጻይ ምስ ኩሉ ሰብ ሰብ እንታይ ኣሎ ውሽጡ ከመይ ኣሎ ሙዱ ከመይ ኣሎ ከይፈለጥኩ ኢለ ቃላት ዝድርቢ ገለ ንምፅዋት ገለ እዩ ንሰብ ክትጎድእ ኢልካ ገለ ኣይኮነ። እዚኣ ሕጂ ቆጥብ እዚኣ ሕጂ ምቁጣት ትበሃል ነገር እዛ ስቕ ገለ ኣብ ባህሪ ማለት ኢኻ ትመፅእ ዘለኻ። እዎ ሕጂ ኣብ ባህሪ ክመፅእ እንድሕር ኮይንስ እሳ ክትህልወኒ ደልያ እየ ሓንቲ። ክህልወኒ ዝደለየ ነገር ደኣ ኩሉ ግዜ ክህልው ምሳይ ዝደለየ ዕድመን ጥዕና። ዕድመን ጥዕና ሓንቲ ተሪፋ። ደሓን ብኣ ትተሓዘለ። ፍቕሪ እንዶ በለይ። እዎ ፍቕሪ ከዓ ዝበለፀ። ሓዳር ክህልወክ ትደሊ ዶ? እዎ ኩሉ እንዲኻ ትደልዮ። እዎ ግን ሓደን ቀንድን ኣገዳስን ግን ዕድመን ጥዕና እንተሂብካስ ኩሉ ትበፅሖ ኢኻ። ተረዲእኻኒ? ጥዕና ተሂብካ ትጎይ ትኸይድ፣ ዕድመ ተሂብካ ኩሉ ነገር ሲ ብዙሕ ነገር ኣሎ ክትውንኖ ትደሊ ወይ ክህልወካ ትደልዮ። ግን ደኣ ዕድመን ጥዕና። ሕተት ንበል። ንስኻ እንዲኻ ትመስለኒ ዘለኻ መንጎ። እዚኣስ ነዋሕ ይሪኣ ኣለኹ በዚ ኮይነ። ነብስኻ ነጊርካ። ከመይ ዓይነት ጓል ንሓዳር ትመርጻ? ማለት ሲ ከመይ ዓይነት ጓል ንሓዳር ትመርጽ እንታይ ዘማልእት ኣለዋ? ኦሬዲ መሪጽካ እንዲኻ? ካብቲ ዝመረጽካዮ ንገረና። መሪጸ እንዴ፣ በቃ እንታይ እሞ ከምቲ ሰብ ኩሉ ግዜ ዝመርጾ እዩ። ክተኽብረኒ ኣለዋ። ንዓይ ክትመስል ኣለዋ ከምቲ ኣነ ንዓ ዝመስል። ብትእዛዛ፣ ብከምዚ ብትእዛዝ 10 ሕግታት ናይ ባይብል ትምራሕ ክትከውን ኣለዋ። ወለዳ ተኽብር ክትከውን ኣለዋ። በቃ ንፍዕቲ ኣደ ክትከውን ኣለዋ። ማለት እስቲ ኩሉ ሰብ ዝደልዮ ኣብ ሓዳር ኣቲኻስ እቲ ሰብኣይ ዝደልዮ ነገር ካብ ኩሉ ክፍቲ ክትከውን ደሊ። ክፍቲ ክብለኪ ከለኹ ናይ ልባ ትዕልለኒ ሰበይቲ። ግሉጽነት ምሳኻስ ክህልዋ። በቃ ኣነ ካብዚታት ከዓ ክእትዎ ደሊ ኣብ ሓዳረይ። ምርዳእ ኮፍ ኢልካስ እንታይ ኢና፣ እንታይ ይጋጥም ኣሎ፣ እንታይ ኮይኑ ኣሎ። ወላ ኣብ ባንክ ኣካውንትኻስ ክንደይ ገንዘብ ኣሎ፣ ወላ እታ ሳንቲም ሲ ክትፈልጥ ኣለዋ። ክትሓብኣላ የብልካን፣ ክትፈልጥ ኣለዋ። ኩሉስ ግሉጽነት በቃ ክህልዋ። ግሉጽነት ኣብ ሓዳርካስ ምስጢር ዝበሃል ክህሉ የብሉን በሃሊ። ኣንተ ዲካ ኣለኻ። ኣብ መዓልቲ ግድነት ትገብርዮ ሰለስተ ነገር እንታይ እዩ? መዓልታዊ? መዓልታዊስ ግድን ትገብርዮ ሰለስተ ነገራት እንታይ እዩ? ኣብ መዓልቲስ ግድን ንዕን ትገብርዮ ሰለስተ ነገራት ኣለዋ። ጸሎት። ሰብኣይ? ካልእ መዓልታዊ ድገብሮ ጸሎት፣ ነብስኻ ምሕጻብ። ማለት በሊ። ምምጋብ መዓልታዊ ማለት ክብለካስ ቁርሲ፣ ምሳሕ፣ ድራር ገለስ ኣሎ። ካልእ እንታይ በቃ። ወሳኒ ኣይኮነን። ተትበሊ። ሕጂ ክትረኽቦ ትደሊ መን እዩ? ብምንታይ ምኽንያት ክትረኽቦ ትደሊ? ክረኽቦ ዝደሊ ሰብ መን እዩ? ብምንታይ ምኽንያት ክረኽቦ ደሊ? ዶናልድ ትራምፕ። ትራምፕ ክረኽቦ ደሊ። ምኽንያት? እዛ ዌልካም ኮርፕስ እዛ ናይ ሬፊጂ ጉዳይ። እዛ ሬፊጂ ስታይ ክፈታ ክብሎ ደሊ። ከረድኦ። ሕጂ ብዛዕባ ኢንሻላህ እዚኣ ትራኸቡ ትኾኑ ቬሮኒ። ትራኸቡ ትኾኑ። ጸሊጋ። ገለ ዓይነት መልሲ እያ በል። ኬፍ ኣለዋ ዶ? ፕሮሰስ ስለ ዘይብላ እኮ እዩ። ለይቲ ድቃስ ተኣቢካ ትገብርዮ ሰለስተ ነገራት። ለይቲ ድቃስ ተኣቢክስ ትገብርዮ ሰለስተ ነገራት። ፊልም ምርኣይ ወይ ሓደ ሓደ ግዜ ከዓ ባይብል ምንባብ። ሳልሳይ ከዓ ምስ ሰባት ዝፈተውትኻ ምዕላል፣ ኣሕዋትካ ምድዋል፣ ቴሌፎን ምዕላል እዩ። ቴሌፎን ምዕላል። ውድእቲ እታ እሺ። ኣብ ህይወትካ ኣዝዩ ጠቓሚ ምኽሪ ዝመኸረካ ሰብ መን እዩ? እንታይ ኢሉ ከ መኺርካ? ኣብ ህይወትካስ? ኣብ ህይወትካ ጠቓሚ ምኽሪ ዝመኸረካ ሰብ መን እዩ? እንታይ ኢሉ ከ መኺርካ? ኩሉ ሰብ ትቐርቦሲ ግድንስ ሓንቲ ጠቓሚት ምኽርስ ኣላቶ። ንዓይ ግን ወላዲየይ ክቡር ስነ ጥበባዊ ሰላም ቅነ ማዕደንስ ምብህሃል፣ ምብህሃል ምርድዳእ ፍቱ። ከምዚ ብሓንቲ ነገር ስኢልካ ኣይትኽእል። ሓንቲ ነገር ተዛሪቦም ካስ ብኣይ ትኽእል። ብክልተ ሸነኻት ክትጥምት ትፈትን ሓንቲ ነገር። ከምኡ ክብላ ምስ ጀመርኩ ዋላ ኣብ ህይወተይ ለውጢ ይረኣኹ። ዝጠቐመትኒ ዝብላ ምኽርስ እዚኣ። ሓራይ። ሰባት ከይረኣዩኻ በይንኻ ክትከውን ከለኻ ሓዋዊስካ ትበልዖ ዘይተለምደ ኣመጋግባ እንታይ እዩ? ሓዋዊስካ? ሰባት በይንኻ ከለኻ ሰባት ከይርእዩኻ። ከይረኣዩኻስ በይንኻ ክትከውን ከለኻ ሓዋዊስካ ትበልዖ ዘይተለምደ ኣመጋግባስ እንታይ እዩ? እዋ፣ ዘይተለምደ ደኣ እንታይ ክብሎ እየ እሞ? ዘይተለምደ፣ ዝተለምደ ግን ኣነ ኤርትራውስ እንታይ እዩ ዘይተለምደ ምግብን ገለ እዋ። ኩሉ እንታይ ልሙድ ኮይኑ? ቀጻሊ ክበልዕ ከለኹ ሰላጣ ኣይገድፍን እየ። ቀጻሊ ኣብ ምስሐይ ኣብ ድራረይ ሰላጣ። ዋ፣ ዘይተለምደ ደኣ እሞ፣ ዝተለምደ ክነግር ዘይተለምደ። ዘይተለምደ። ሕልበት ክገብር ከሎ እንዳበላዕካ ከለኻ ኣብ መንጎ ጣይታ ኣምጺኡ፣ እቲ ስልሲ ብላዕ ኣሎ፣ እቲ ሕልበት ኣሎ፣ ጣይታ ኣምጽእ ኣቢሉ ማንካ ገይሩ ፍትፍቶ። ነቲ ሕልበት? ነቲ ሕልበት። ኣቀማምጣ እንታይ እዩ ዝብላ? ተኸይኑ ዳ? ፋይስ ኣዳይስ ገለ ብለካ፣ በቃ ነዚኣ ትበልዓ ብለካ። ካብኣ ደስ ትብሎ ማለት እዩ። እወ፣ ንዑስ፣ እወ። ግን ኬፍ ኣይትበልኒ። እዋ፣ ዘይተለምደ ከምዚ መግቢ። ዘይተለምደ ዳ። ኣይ፣ የብለኝ ዘይተለምደስ። የብለካ። ዘይተለምደስ የብለኝ ኣጋጣሚ። እንቁላል፣ ሻሎም። ግሬን። ሜሮን ማሕጎል። ሽምካ ቀይር ተትበሃል ብመን ምቀየርካ? ስለምንታይ? ናኦድ። ስለምንታይ? ትርጉሙ ንጉስ እዩ። ናኦድ ኬፍ ትበኒ ሽም። ትርጉሙ ንጉስ እዩ ናኦድ? ናኦድ ማለት ንጉስ ማለት። ኬፍ ትበኒ ኣተሽ። ኦኬ። ተዝቕየር ሕጂ ናኦድ ንቕይር። ካብ ቬሮን ናብ ናኦድ። ሕራይ። ናይ ናኦድ ዶ ፎርማ ከለኒ? ናኦድ ሓወይ ቀጽል በል። ኦ፣ ንጉስ እንዲኻ። ንጉስና። እዋ። ብጣዕሚ ዘገርም ብዛዕባኺ ዝሰማዕክዮ ሓሶት እንታይ እዩ? ብጣዕሚ ዘገርም። ብዛዕባኺ ዝሰማዕክዮ ሓሶት ገሪምኪ ምስ ሰማዕክዮስ ዋው ትብሊ። ሓሶት፣ እዋ፣ ውላድ ወሊዳ። ውላድ? እዎ። ወድኺ ጎቢዝልኪ ዶ? ጓልኪ ጎቢዝልኪ? ከምኡ። ጀሪ። ከምኡ ገጢሙኒ ኣሎ። ኣንታ ሰሚዐ ዘይፈልጣ። ኣንዳ ተኾይነ ሰሚዐ ዘይፈልጣ። ሓሊፋትካ። ሰባት ዘይፈልጥዎ ንዓኻ ፍሉይ ዝገብረካ ነገር እንታይ? ኣነ ሕጅስ ፍሉይ ዝገብረኒ ኢለ ዝሓስቦ ማለት ድዩ? ዋ፣ ከምኡ ኢለ ሓሲበ ይፈልጥን እየ፣ ካብ ሰበይ እንታይ ዝፍለ ነገር ኣለኒ? ግን ፍሉይ ዝብሎ ነገርሲ ቁሩብ ኣብ ዙርያኻ ክትርኢ ከለኻ ከምዚ ኣነ ጽሉል እየ ብፊልም ናይ ሆሊውድ ገለ ቁሩብ ሽዑ ፍልይ የብለኒ። ወላ ዳይሬክተሮም፣ ተዋሳእቲ፣ ኩሉ ነገር ከጽንዕ ደሊ ከም ሸፈፍ ኢለ ይሓልፍኒ ኣብ ናይ ሆሊውድ ፊልም ክበጽሕ ከሎ ማለት እዩ። ንስታትና ቁሩብ ንእሽተይ ፍልይ የብለኒ ከም ነገራት ካብ ሰበይ ዝፍለ ወላ ሓንቲ ነገር እሺ። የለን። ቀጽል። ከመይ ኣለሞ? ጎቢዛ? ጎቢዛ። እዚኣ ቀሳነት ግን ደም ትምልስ እያ። ኣብ ቆጸራ ዘደንጉየኪ ሰለስተ ነገራት ንገረኒ። ማራ ኢኻ ቆጸራ ተደንጉዮ እሰ። ዋ፣ ሓደ ሓደ ግዜ። ቆጸራ ደንጉዩ፣ ኣንተ ሓደ ሓደ ቆጸራ? ኣዎ። ቆጸራ? ዋ፣ እቲ ደንጎኻ ንስ ንዓይ ደንጉ ክትብለኒ ኣነ ደንጉየ እየ። ዋ፣ ክጽበየካ። ዘደንጉየኪ እንታይ ሕጂ? ሰዓት ሙሉእ። ዘደንጉየኒ ነገራት ደኣ ምናልባት ዋ፣ ክትቀራረብ ገለ ግዜ ትወስድ። ኣብኡ ትደንጉ። ኣጋጣሚ እንዳ ምሻይጥ ምስ ከድካ ኸዓ፣ ዋላ ቀዲምካ ወጺኻስ ምሻሎ ብዝሒ ሰብ ገለ ጸንሓካ። ምስታት እዩ። ኣብ ዘይሰዓትካ፣ ኣብ ዘይግዜኻ ምምጻእ፣ ሰዓትካ ሓሊፍካ ምምጻእ። እዎ፣ ቴሌፎን ግዜኻ ዘይምቕባል። ቴሌፎን ዘይምቕባል? ቴሌፎን ስቕበል እየ። ቴሌፎን እቕበል እየ። ናኦድ ሓወይ፣ ካብዚ ሓሲበ። ጓል ከመይ ኣላ? እዋ፣ ከተልግበለይ ጓል ከዳ። ወዲ እንታይ ብለኒ ነይሩ? ኖ፣ ኖ፣ በቃ ቆልዓ ጎቢዙ ዶ? ኦ፣ ጎቢዛ ዶ? ጎቢዙ ዶ? በብናቶም። ናብ ፓብሊክ ዘጋጥመካ ዘስሕቕ ወይ ዘሕፍር ኣጋጣሚ እስከ ኣለኒ? ብፍሉይ ዘጋጠመካ? ኦ። ዋላ ኣብ ናይ ኩነታት ናይ ስራሕካ ማለት እዩ። ንዓይ ዘክረኒ ክነግረካ እየ። ንዓይ ዘክረኒ ክነግረካ እየ። እዚኣ ክምልሰልካ ዶ ኣነ? ናተይ ዘጋጥመኒ ማለት ድዩ ወላ? ኣነ እምበር ዘጋጥመኒ ክነግረካ እየ። እዚኣ ክምልሰልካ ዶ ኣነ? መልስ። ሽዑ ካልእ ተብል። ኣብ ዛዛ መኺና እናሰኣልና ከለና ዝክሮ ተኾንካ፣ ሓንቲ መዓልቲ እናተጸበና ኣብታ መኪና ፌኒስትራ ተኸፊቱ ነይሩ። ሕጂ እቲ ወዲ ንዓኺ እየ፣ ኣቲ ትሰምዒ እንዲኺ? እዛረብ፣ ፊንስትራ ከዓ ተኸፊቱ ኣሎ ናይታ መኪና። ሕጂ ንዓኺ እየ፣ ንዕሞ ገለ ብል። ኣነ ከዓ ንመን ኢለ ቆሊሕ እየ፣ ኣብ መኪና ኢና ዘለና፣ ዋላ ሓደ ክስተይሲ ሰብሲ ብድሕሬናስ ኢለ ንመን ኢለ ዓው ዓው ኢሉ ዝዛረብ ዘሎ በስ። ንመን ኢኻ ከምዚ ኢለ ጠሚቱ? ንዓኺ እየ እኮ። ኣልማዝ ገለ ገለ ኢሉኒ። እንታይ ዓይነት ሰብ ኢኺ እስኺ? በቃ እቲ ስምዒት ክነግረካስ ኣይክእልን እየ፣ ምሻሎ? ቆይቂ። እንታይ ዓይነት ሰብ ኢኺ እስኺ? ብኣኺ ክንደይ ክጭክን ኢኺ ገለ ኢሉኒ። ዋይ፣ ኣነ እሞ ዘይኮንኩ፣ እዚ ደራሲ እዩ ከምኡ ዝገብረኒ ዘሎ ገለ ኢለ ሽዑ። እዚ ደሞ ደይ ካራክተር እዩ፣ ኣነ ኣይኮንኩን ገለ ኢለ። ኖ፣ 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 ኖ። ብጣዕሚ በቃ ተናዲዱ። ደንጉያ ኸዓ ኢሉኒ ሽዑ። ንኽተርክብሲ ኣብ ጠልጠል ኣላ ማለት እንዲ። ደንጉያትና ኸዓ ገለ ኢሉኒ። ኣጋጣሚ ሽዑ ሳሚ መፂኡ። በል ኣነ ኣይኮንኩን። ሳሚ ስዲ ጸሓፊ እያ። ተዛረቦ ገለ ኢለ ስሒቕና። ግና ብጣዕሚ እዩ ዝፈትዋ ዛዛ መኺና። ነታ ኣልማዝ ማራ እንድያ ጨካን፣ ብጣዕሚ ግን እቲ ካራክተር ኣምፂእክዮስ በቃ ብጣዕሚ ኣብ ስምዒት እየ ዝኣቱ በቃ ክሪኣ ከለኹ ገለ ኢሉ። ኣልማዝ ገለ ዓይነት ካራክተር እያ ነይራ። እዋ፣ ሓቂ ዘረባ እዋ። እታ ካራክተር እዋ ጽብቕቲ እያ። የቐንየለይ ቬሮን ሓወይ። ናይ መን ደኣ ክወስድ ናትካ? ገርመክሲ፣ ከምዚ ምስ በልኩ እኮ እያ ሓንቲ ዘጋጠመኒ ንእሽተይ ሓደጋ ዶ ክብላ? ኣብ ገዛውትና እዩስ ብጽርግያ እንዳሰገርና ከለናስ ሓንቲ ቆልዓ በዚ ከይዳስ፣ እውይ፣ ተዋሳኢ እኮ ወዲ ኢላስ እንዳጎየት ትመጽእ። ሕጂ ምስ ኣዕሩኽተይ፣ ምስ ፋሚሊ ገለ ኢና ነይርና። ከይዳ ሓቕፋ ከምዚ ኢለ ምጽእ ምስ በልኩስ ኣዲኣስ ቴሌፎን ሒዛ ነይራስ ጥው ኢላ ሪኣታስ፣ ብሓቂ ካብ ታደሰ። ጭራሽ ታደሰ ኢላ። ብሓቂ ካብ ታደሰ ስዲ እዩ ኢላስ ኣብ ቅድሚ ኣምላኽ። ኣብ ሓደ ክስታይ ከኣስ፣ ኣነ ክብረት፣ መን ኢና? ሓደ ኣነ ክብረት ጠዓመ ነይርና። ሕጂ ክምሳሕ ኢልና እቲ ምስ በልና ኣብቲ ገዛስ ንክብረት መፂኣ እታ ጓል ቀመፅመፅ እንዳበለት እዩ። ሕጂ ክምሳሕ ኢዳ እንድያ ኢድና ክትሕፅበና ቀመፅመፅ እንዳበለት እዩ። መራ ደንጊፀ በቃ ከምዚ እዋ በቲ ካራክተር ናይቲ ዳዊት ከምዚ ዝበሉ ኢላ ግርስ ተብለሎ ክብረት ከዓ ትፈልጥ እያ። ቴንኪዩ ገለ ይበል። ሽዑ ናብ ጣዕሚ መፅኦም ጣዕሚ ፈትወካ መዓት እየ። ኣብዛ ዛመ ኪዳን የለኻን ግን ፈትወካ እየ። ደስ ትብለኒ ኢኻ ከም ኮሜድያን ከም ገለ ትብል። ሽዑ መፅያስ ሕፅበን እያ ዘላ። ኣይጠመተትን። ኣነ ከዓ እስኪ ትዛረበኒ እየ ፅበያ ዘለኹ ገለ ክትብለኒ። ትብሎ ኣይጠመተትን። እዎ እንታይ ድዩ እቲ ካራክተር ስለ ትላወሰ ኢኻ ንዕኦም ሓቂ ኮይኑ ዝስምዖም ንኦዲየንስ ከዓ ማሲ ብዓቕምኻስ ትፍትን ከተምፅኦ ንዕኡ ነቲ ክብረት መሓሸትን ብዙሕ እንዲ ዘጋጥመካ ናይቲ ወዲ ግን ኣሰንቢድኒ እዩ። ማራ ሽዑ ሰንቢድኒ። ከምዚ ማራ ድዩ ዓው ኢሉ ተዛሪቡ? እዋ ፊት ንፊት እንዲና። ኣይነበረካን እግሪ ሰኣል ነይሩ ብደገ ማስ ነርካ እውን ክትኮን ትኽእል ኢኻ። ኣነ ሱዛን ሊድያ ገለ ነርና ኣብ ጥቓይ ዝነበራ ማለት እዩ። ሽዑ ሓደ ሓደ ግዜ ከዓ ምሽ ስእሊ በበይንና ንሰኣነሉ ግዜ ስለ ዝነበረ ብዙሕ እዩ ዘጋጥመካ። በል ሕጂ እዚኣ ስለ ዝመለስኩልካ ንስኻ ኢኻ ተልዕል። ኖ ኖ መሊሰ እንድያ ንባዕ ክልተ። ኦኬ በቃ ሃራ ኣይተፈራርሓና እንዶ። ብጣዕሚ ትፈትውያ መዝሙር እንታይ እያ? ምኽንያት መፍተዊኺ እቲ ድምፅኻ ንእሽተይ ኣስምዕ። ልክዕ በቃ ምሳኺ ትኸይድ ሕቶ ብፅሕፍ። ብጣዕሚ ትፈትውያ መዝሙር ምኽንያት መፍተዊኺ ንእሽተይ ኣስምዕና። ድንግለያ ኣደ ፍቕሪ ጸሎታ ምሕረት ከዛሪ ዝዕቆበላ ጽላለይ። ሓቂ ምዝራብ ኮ ደሓን እታ ግጥሚ ቁሩብ ጠፊኣትኒ ኣላ እንዶ። እታ መዝሙር ፈትዋ እየ። ብምንታይ ምኽንያት? እዋ በዴና ድንግል ማርያም እንድያ እታ መዝሙር። ልዕሊ ኣዴና ድንግል ማርያም ከዓ እንታይ እሞ ዘረባስ የብሉን። ኣዝያ ደስ ትብለኒ። ኣነ ክቕፅል። ሰባት ጥዑም ምዃኑ ዝምስክርዎ መግብኻ እንታይ እዩ? ፓስታ ስፓጌቲ። ብሓቂ? ወናም ሼፍ። ብእውነት? ስፓጌቲ? ሓንቲ መዓልቲ በል ክተጥዕመና ኢኻ። ታዲያ ተጥዕማ ኣለኹ ተሓሰብ። ማራይ ብስፓጌቲ ኣነ ምኩሕ። እሞ ትሰርሓላ ኢኻ ምስ ኢኻ ሓደ ሓደ ግዜ ትሰርሓላ ኢኻ። ሓደ ሓደ ግዜ ከማን ኣይኮን ዳርጋ ዝበዝሐ ግዜ ኣብ ገዛና ዝሃለኽ ነገር ፓስታ እዩ ስፓጌቲ። ሕጂ ማኮሮኒ ይፈቱ። ስፓጌቲ ኢኻ ትፈቱ። ኣይትበልዕን። ስፓጌቲ ግን ማራ እዩ ዝሃለኽ ኣብ ገዛና። ፈቱ እየ ስፓጌቲ። ምኽሻን ከዓ ንፉዕ ኢኻ ማለት እዩ። ንዓ ጥራይ ዲኻ ትኽእላ ዋላ ኣብ ካልእ እውን ትፍትን? ስጋ፣ ደርሆ ኩሉ ክእል ኣሎ። ብዙሕ ሞያ እዩ ዘለካ ቬሮን ሓወይ፣ ኣልዕል በል። ኣይኮነን ዋ ፅቡቕ ነገር እዩ። ፈፂመ ክበልዖ ኣይክእልን እትብልዮ ሰለስተ መግቢ ጥቀስ። ፈፂመ ክበልዖ ኣይክእልን እትብልዮ ሰለስተ መግቢ ጥቀስ። ፈፂመ? ፈፂምካ በቃ እዚስ ኣብ ኣፈይ ክኣቱ ይክእል። ኣንተ ተገይርናዮም ነዚኦም ሞደርን ኢንተርቴንመንት። ሰለስተ። ሰለስተ። ፈፂመ ክበልዖ ኣይክእልን። ደሓን እዩ። በላዕቲ ኩሉ ኢኺ? ከምዚ ሓሰማ ኢኺ? ኩሉ ትበልዒ? እንታይ ትብላ? ኩሉ ሰብ ዘይበልዖ መግቢ ኣሎ። እዎ። ኩሉ ሰብ ዘይበልዖ መግቢ ኣሎ። እዎ። ሕጂስ ፈፂምኪ ዘይትበልዒ መግቢ? ፈፂመ ዘይበልዖ መግቢ ጸባ ሕጂ ይሰትን እየ። ጸባ? እዎ። ብእውነት ጸባ ይሰትን እየ። ቬሮ እንዳ ፍሉጥ ምስታ ጓል ማዕረ ማዕረ። ማስ ወርሓዊ ኣቲኻላ ዶ? ኖ ኖ። ጸባ ይሰትን እየ። እዎ። ጸባ ይሰትን? እዎ፣ ጸባ ይሰትን እየ። ካልእ ከዓ ገዓት እውን እዎ፣ ብዙሕ ኣይኮንኩን ገዓት። ኣሃ፣ ጥዑም መግቢ ትፈትዊ። በቃ። ገዓት እንታይ ኮንክ? ንቐጽል። ሳልሰይቲ መቐስ። ሳልሰይቲ? እንታይ ኮንክ ገዓት ዘይትፈትዊ? ኣይበልዖን እየ ገዓት ወላ። ኣብ ቅድሚ ኣምላኽ። ደሓን ቀጽል ሕጂ። ደሓን ክልተ ኾና ኣለይ። ሳልሰይትስ ወሳኒ። ባምያ ትበልዒ? ባምያ ዳ ነጊረካ እንዴ? ባምያ ዱባ ገለሲ ኣብቲ ኣሕምልቲ ገለ ምሳይ እዮም ጀምዓ እዮም። ዓደስ ከ? ዓደስ ከማይ ዎ ብዙሕ ኣይኮንኩ። ሕጂ እንታይ ድዩ ከምዚ ጠቕሊልካ ዓደስ ሕጂ ጥዕሞ እየ ተረዲእኻኒ፣ ከምዚ ቀጻሊ ክተዘውትሮም ዘይትኽእል ነገራት ገለ ግን እዚኦም ጸባን ገዓትን። እዎ ጸባሲ ጠቕላላ ኣይሰትዮን እየ። ያደ በቃ መደብ ሕቶና ላሕቲ። ኧረ። ገዓትን ጸባን ትሓስብ እንተ እዚ ግዜ ክትሕለፍ። ክትገብሮ ፈቲንካ ካልኣይ ግዜ ኣይገብሮን እየ ወይ ኣይደግሞን እየ እዚ ነገር ዝበልካዮ እንታይ እዩ? ዘይነብስኻ ምሳል። ርድእት እያ ተምስ። እዎ። ዘይነብስኻ ምሳል። እሺ። ካብ ናይ ሰባት ትጸልእዮን ትፈትውዮን ባህሪ እንታይ እዩ? ሰባት ሲ? እዎ። ንሓደ ሰብ ሲ ከምዚ እንድሕር ኣሎ ትፈትውዮ፣ ከምዚ ተሎ ትጸልእዮ። እቲ ቀንዲ ትብልየን ጠባያት እንታይ እየን? ስለምንታይ? ብዙሕ እንድዩ ግን ደሓን። ካብቲ ብዙሕ ሓንቲ ክነግረካ። ካብ ድፈትዎ ናይ ሰብ ናይ ባህሪ ኣዝየ ዝፈትዎ ዓቃል ሰብ ብጣዕሚ እየ ዝፈትዎ። ትዕግስቲ ዘለዎ ዓቕሊ ማራ። ዝጸልኦ ኸኣ ከይ መን እዩ ከመይ እዩ ንሰብ ምስ ፈለጥካዮ ኢኻ ምስ ቀረብካዮ ኢኻ እንታይነቱ ትፈልጦ። ኣልዕል ኣቢሉ ጀርጅ ዝገብረካ ሰብ ብሻ ኣሎ። ከምዚ እንድዩ ከምዚ እንድያ ኣይፈልጠካን እኮ ኣይፈልጠካን እዩ ብዛዕባ ኮል ሓንቲ ይፈልጥኒ። ጎረ ገለ ገለስ ገጻ ጸዋግ እንድያ ወይ ከምዚ እንድያ ኣይ ሰሓቂት እንድያ ምሽ ከምዚ እቲ ዝገበርካዮ ሜቢ ተፈጥሮኻ ጸዋግ ክትኮን ትኽእል ኢኻ ወይ ተፈጥሮኻ ሰሓቂ ሰብ ክትኮን ትኽእል ኢኻ። ኣልዕል ኣቢሉ ጃጅ ዝገብረካ ሰብ ብጣዕሚ እየ ዝጸልእ። ምስ ሰብ ምስ ፈለጥካዮ ምስ ኮነ ምስ ረኸብካሉ ክትዛረበሉ ከለኻ ኣዝዩ ጽቡቕ ነገር እዩ። ከይረኸብካሉ ግን ኣልዕል ኣቢሉ ብጣዕሚ ጸልኦ። ንኺድ በል ናባኻ። ኖ፣ ኖ፣ ኣነ እንደ ኣሃ፣ ሳሪ ሓይትካኒ። ሰባት ዕድሚኦም ዝሓብእሉ፣ ዋይ፣ ጽብቕቲ ምሳኻ ትኸይድ ቬሮን ሓወይ። ኩሉ ግዜ ዲኻ ትሓብእ ኸኣ? ሰባት ዕድሚኦም ዝሓብእሉ ሰለስተ ምኽንያት ጥቐስ። ሰባት ዕድሚኦም ዝሓብእሉ? ኩሉ ግዜ ምስ ሓባእኻ ኸኣ ዕድመ ኣነ ፍጹም ሓቢአ ይፈልጥኒ፣ ፍጹም። ሕራይ በል፣ ክትነግረና ኢኻ ዕድመ ኢኻ፣ ደሓን ክትነግረና ኢኻ። ንምንታይ ዕድመ ሓብእ? ሓደ ኣረግቶት ከይትበሃላ። ኖ፣ ናትካ ሕጂ ናባ ከይትበሃላ ባይት። ዕድመ ሓብእ። 32 ገይረ ኣለኹ። ሓበን ኣነ። ዕድመ ሓቢአ ይፈልጥ። ቅድሚ ዓሚ 32፣ 34፣ 2 ዓመት እኮ ኮይኑ ኣሎ። 33 ዓመት። 32 ኢለኪ። እዎ። ምስ ኣቦኺ ክትሰርሒ ነይርኪ። ኣነ ዕድመ ሓቢአ ይፈልጥ። ሕራይ፣ እሺ፣ ስለምንታይ ከ ሰባት ሓብኡ? ንዓኻ እንታይ ኮይኑ ይስምዓካ? ማለተይስ ነናቶም ሪዝን ኣለዎ። ሕጂ ዝበዝሓ ኣዋልድ እንድየን ዝሓብኣ። ኣወዳት ኣይተሓብኡን ኢኹም? ኣወዳት ከማን ክገርመኪ፣ ንኣብነት ወዲ 26 እንድሕር ኮይኑ፣ 28፣ ክዓቢ ደለ ምሽ? 29፣ ቆልዓ ክበሃል ዝደሊ ወዲ እዩ። ክዓቢ፣ እዎ። ሕጂ ምሕባእ ዘይኮነ የጋንን እዩ ቃስ። እዎ፣ ይውስኸሉ። ይውስኸሉ እዩ ዕድሚኡ። ጓል፣ ክሳብ ሕጂ ምሽ ዕድሚኣ ዋላ እንዳፈለጥካ እኮ እያ ትሕስወካ። ሓንሳ ሓንሳእስ ናይ ዶላር ዕድመ እያ ትነግረካ። እዎ። ናይ ብር ዕድመ እያ ትነግረካ። ሕራይ። ብምኽንያት ሓራይ ሓንቲ እሳ ጠቒስካ ኣለኻ። ማለተይስ ፕሮሰስ፣ ሕጂ ኣብዚ ዓዲ ዝርእዮ ዝበዝሐ ብፕሮሰስ ንመርዓ ብኣንደር ኤጅ ኮይነን ክኣትዋ ኢለን። ንሰባት ምድንጋር፣ ንእሽተይ ዘይኮንካ ንእሽተይ ምባል። እንታይ እሞ፣ ኣነ ብሕማቕ ጥራይ ክርድኦ ዝኽእል እምበር፣ ሓንቲ ዕድሜኻ ምሕባእ ንዓይ ሕማቕ ነገር እዩ። እወ፣ እንታይ ቃሎ ምስለካ ጸገም ኣብዚኣ ሓንቲ ክትርድኡልና ዘለኩም፣ ዕድመ ጸጋ እንድያ ሓቂ ምዝራብ። ደሓብ ኣለዋ፣ ዝነግራ ኣለዋ። ዝበዝሓ ግን ይሓብኣ እየን። ሓራይ፣ ግን እንታይ ኣሎ መስለካ ሕጂ፣ ከምዚ ወላዲ ጸንሐ እንዲ፣ ዓብያ እንድያ፣ ከምዚ እንድያ። ሕጂ ተቐይሩ እዩ ምሽ? እወ። ትምህርቲ መጺኡ፣ ገለ ብዙሕ ነገር ተቐያይሩ እዩ እቲ ኩነታት። ሕጂ ምስኡ ኸኣ ምስቲ ሕብረተሰብ ከኣ ትደልዮ እኮ ኢኻ። ዝኾነት ጓል ደይትደልዮ ኣይኮነትን። ነቲ ቁም ነገር፣ ነቲ ሓዳር ትደልዮ እያ። ተረዲእኻኒ? ግን፣ ኣሎ። እስኻ ተጎቲትካ ጥራይ ኣይኮንካን፣ ንስኻ እውን ትመርጾ ነገራት ኣሎ። ሓቀይ? ሕጂ ሓደ ሓደ ግዜ ከምኡ ድብሉ ኣለዉ። ትጸልኦ ምሽ እቲ ሕብረተሰብ ከምኡ ስለ ድጸንሕ ትዘራረብ ኣባና ኣብ ሕብረተሰብና ከኣ ብኸምኡ ሓደ እቲ ምኽንያት ኮይኑ እዩ ኣነ ድስምዓኒ። ቀጽል በል ናባኻ እያ። ኣይከማኻን ቬሮን ሓወይ። ቤተሰብኪ ክኾኑ ትምነይዮም ሰለስተ ብህይወት ዘለዉ ፍሉጣት ሰባት መነ መን እዮም? ስለምንታይ? ቤተሰብኪ ክኾኑ ዘለዎም፣ ፍሉጣት ሰባት? ፍሉጣት ሰባት ብህይወት ዘለዉስ መነ መን እዮም? ስለምንታይ? ሕጂ ኣብ ስራሕ ክንሰርሕ ከለና ድራማሲ ከም ስድራ ኢና ንሰርሕ። ሕጂ ኣጋጣሚ ከም ወላዲኻ ዝጸንሓካ ሰብ ኣሎ፣ ተረዲእኻኒ? ከም መሳርሕቲ ጥራይ ዋላ ዘይኮነስ ከም ኣቦ ዝኸውን ኣብ ህይወትካ ቀራቢኻ፣ ከም ሓፍቲ፣ ከም ኣደ ትረክብ ኢኻ። ሕጂ ዝበዝሕ ግዜ ኣነ ሓቂ ምዝራብ ምስ ደሴት በየነ ተዋሳኢት፣ ስነ ጥበባዊት ደሴት በየነ ሰሪሐ እንዴ፣ በቃ ሓፍቲ እያ ደሴት ንዓይ ማለት እዩ። ቤተሰበይ ልዕሊ ቤተሰብ እንዲና እቲ ምቅርራብና፣ ግን ከምኡ ከም ትብሎ ዘለኻ ክትምነዮ ትደሊ ትብለኒ ዘለኻሲ ደሴት በየነ ሓንቲ ምበልኩ። ምስ ውድሽ ከኣ ስነ ጥበባዊት ውዳሰ ገብረትንሳኤ ከኣ ኣደይ ኮይና ሰሪሓ ነይራ ናይ መድረኽ። በቃ ሽዑ ትሬን ወዲእና ክንመጽእ ከለና ሲ እናታ ናቕፋ ውስጥ ቃ ነብሱ ዝኾነ ገዛእስ ኣነ ጎዳይፍ እየ። ቅሳን ጓለይ ጎዳይፍ ክትከዲ ሕጂ ገዛ ኣትየ ክተምስሒ ክምሳይ ክትኸዲ ቡን ሰቲና ብሓንሳብ ትምለስ ንፕሮቫ ትብለኒ። ኩልና ነገራ ዋላ ክትዋሳእ ከላ ገለስ በቃ ኣዴኻ ኮይና ትስማዓካ። ኣብ ዝተፈላለዩ መሳርሕትና ከዓ ሰሚዐ ኣለኹ ተመሳሳሊ። ኣዝያ ነቲ ካራክተር ትላበሶ እሞ ከልተን በልኩዋ። ሳሳይ ከዓ ቬሮን፣ ቬሮን ከዓ ሓወይ ኮንካ ኢኻ ትስማዓኒ። ወይ ኣነስ ክምልሳ ዶ እዚኣ? ሓራይ ደስ ኢላትካ። ተዋሳእቲ ወላ ሓደ ሰብ ኣይምፀዋዕኩም ክገርመኪ። ፅንዒ፣ ስምዒ፣ ስምዒ። ጀፍ ቤዞስ ሓደ ቀዳማይ። መን? ኢሎን ማስክ። እቶም ዝሃብተሙ ኣብ ዓለምና ዘለዉ ሰባት። ኣብ ከባቢ። ሳልሳይ ከዓ ዶናልድ ትራምፕ። እሞ ክስታይ እንዲ ሕጂ ቬሮነይ። ሰለስተ ሰባት። ኣነ ይፈልጦም ነይ ንባዕሉ ህይወት ኣነ ዶናልድ ትራምፕ። ክሽገር ኣይደልን እየ ተሓዘለ። እሞ ኣነ ይፈልጦም ነይ። ኣብ ናተይ ህይወት ኣትዮም ሲ ንምንታይ ትምነዮም ትብለኒ ኣለኻ? ፈልጦም እየ፣ ኣስተማቒረዮም እየ። ካብዚ ናትስ ፍልይ ዝበለት ኣነ ግን ቬሮን ኢለ ርኢኻ? ኣነ ግን ቬሮን ሓወይ ኢለ ሳልሳይ። ኣየጠላላ። ኣረ ይበል። ጥዒምካዮ ዘይትፈልጥ ክትጥዕሞ ትደሊ ምግቢ እንታይ እዩ? ሱሺ። ሱሺ ኬፍ ይበል። ሱሺ እንታይ እዩ? ሱሺ ከምዚ ከይተጠብሰ ዝቐርብ ዓሳ እዩ። ስግኡ ፍሉይ ኮይኑ ኣዝዩ ክቡር መግቢ እዩ። ኣብዚ ዓዲ ማለት እዩ። ደገ እኮ ደሓን እዩ ይብል ኣነ። ሱሺ ናይ ጃፓናዊ ድዩ ናይ ቻይናዊ? ናይ ጃፓናዊ ይመስለኒ። ዝውቱር መግቢ እዩ። ብጣዕሚ ጥዕና ዘለዎ መግቢ፣ ፍቱው መግቢ፣ ኣዝዩ ምቁር መግቢ፣ ተሃራፊ መግቢ እዩ። ኣነ ኣብዚ ዓዲ ኣሎ ግን ጥዒመ ኣይፈልጥን እየ። ሱሺ ኬፍ ይበል። ዓሳ እዩ በቃ፣ ዓሳ ብሩዝ ጌርካ ዝኾነ ቀመማት ዓሳስ ስጋ በቃ ከምዚ ከይዱ። ጥረ ስጋ ምሽ ኣሎ? ጥረ ዓሳ ከሎ ከይተበሰለ ከሎ ምስ ሩዝ ምስ ገለ ጥቕልል ኣቢልካ ገለ ቀመማት ንእሽተይ ተብል። ደሓን። ናይ ሕቶታትና ወዲእና ኢና መስለኒ። እሞ እታ ናይ ክሳይ ባ መልስለይ። ክትጥዕምዮ ትደሊ መግቢ ግን ጥዒምክዮ ዘይትፈልጢ። ዋላ እዛ ክትብላ ጸናሕካ ከመይ እኮ ይጥዓምኳና ኣሎ። ክስታይ ኢኺ ናትኪ ጥራይ ኣምጽኢ። ሕጂ ደድበልኩ። ፊልምታት ትርእዮ ወይ ብገለ ትርእዮ። ሕጂ ንኣብነት ኣይብላን፣ ኣይብላን፣ ናብታ ዘረባና ንእቶ። ኣላ ማለት እዩ። የለ፣ የለ። ኣፍሪቃ ዶ ኮለል ኢልክ እንዲኺ ዘይብላዕ፣ ዘይብላዕ መግቢ የለን። ስማዕኒ እንዶ ነግረካ ኣብ መወዳእታ ኣነ ክሓተካ ዝደሊ። እንተኾንካ ኢኻ ንዓይ ጋብዘ ዝረኸብካኒ። Like me, follow me ትብለኒ። ኣነ እኮ ኣብ ሆስት እየ። ኖ፣ ኖ፣ ቬሮን ሕጂ። ኖ፣ ኖ፣ ኣይትጋገ። ኣነ እሞ ኣብዛ ኣተኽያ ፖስት መራ እየ ክስሓቐ። Guys, like። እዋ። መዓስ ከምኡ ኢለ? ከምዚኣ ጥራሕ ክትብል ትጸንሕኒ። ኖ፣ ኖ፣ ኣይትጋገ። ኩሉ ግዜ ወላ ምሽ ኣብ ዛዛም ኖ፣ ኖ፣ ሕጂ ኣብ ሆስት ምስ ሜላት ትላገጸልና ነርካ። ምስ ሜላት ክንገብር ከለና ሆስት like me, follow me። ሳሚ፣ እንታይ ትኸውን ዘላ እዛ ክሊ? መደብ ከመይ ጸኒሑ ሕቶታት? ጽቡቕ መደብ፣ እሺ። ሞደርና ኢንተርቴይንመንት፣ ባይ ዘ ወይ ማለት እዩ፣ ሼር፣ ላይክ፣ ሳብስክራይብ እንድሕር ጌርኩም ኣብዛ ቻነል እየ ዝብለኩም ዘለኹ። ከምዚ ዓይነት ኣዘናጋዒ መደባት ሰሙናዊ፣ ሰሙናዊ ክትፍ፣ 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 ክትፍ እንዳበለት ንዓኹም ከተዘናግዕ ተዳልያ ዘላ። ናትኩም ዝድለ እንታይ እዩ? ሼር፣ ላይክ፣ ኮመንት፣ ሳብስክራይብ። ጽቡቕ ኣለኻ። ሕጂ ከምዚ ዝወዓለ ኢንተርቪዋት ድማ እንድሕር ፈቲኹሞ ድማ ኣብቲ ኮመንት ጸሓፉልና። ንመን ንመን ከነምጸልኩም ትደልዩ ከዓ ጸሓፉልና ኢኹም። ሞደርና ኢንተርቴይንመንት ንዓኹም ንኽትሕጉስ ኩሉ ስንቃ ኣዳልያ ጽበየኩም እያ ዘላ። ክቡራት ተዓዘብትና፣ መደብና ኣብዚ ወዲእና ኣለና። ሞደርና ኢንተርቴይንመንት ብኣኹም እያ ትዓቢ። ላይክ፣ ሼር፣ ሳብስክራይብ ኣይትረስዑ። ቬሮ ሓወይ ትብሎ ተለካ ከዓ? ኣኮቲ ዝበሃል እዩ ኩሉ ኢለ እየ። ኣትሊስት ካብ ሼር፣ ላይክ፣ ኮመንት፣ ሳብስክራይብ ደጋጊመ ነገር ኣሎ ከይትርስዑ።